ብዙሕ ተዘክሮታት ኣሎ። ካብኣቶም ሓደ ሎማዓንቲ ክብል ሓደ መምህር እዩ። ኣብ 11 ኣስታልቲ እናሃለና ብጣዕሚ ጎበዝ መምህር እዩ። ኩሉ ግዜ ዘድንቖ መምህር እዩ። ሓንቲ ዘረባ ስንጉ የቢልና ኩሉ ግዜ ከምህር ከሎ ቅድሚ ክላስ ምእታው መጀመርያ እትው ኢሉ ሓደ ቀልዲ ትዝርብ ኢሉ ይጅምር። ቀልዲ ምስ ቁም ነገር ማለት እዩ። እና ሓንቲ ካብኣቶም ክነግረኩም፣ እዚ ሰብኣይ እንታይ ይብለና እዚ መምህር፣ ሓደ ሰብኣይ ዕንጨይቲ ክሸይጥ ይኸድ ነይሩ ኢሉ መጀመርያ። ኣድጊ ፅዒኑ ሙሉእ ፅዕነት ፅዒንዎ ዕንጨይቲ ክሸይጥ ይኸድ ነይሩ። ሕዚ ድሓር እናኸደ መንገዲ ኣይ እዚ ኣድገይስ ደኺምዎ እዩ እኒሄ ኢሉ ሓንቲ ዕንጨይቲ ይድርቢ። እንደገና ተኸደ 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 እቲ መንገዲ ነዊሕዎ፣ ኣይ ገና ይክላእ ገና እዩ እኒሄ፣ ስለዚ እቲ ኣድገይ ደኺምዎ እዩ። ሕዚ እውን ሓንቲ ዕንጨይቲ እናውረደ ይድርቢ። ስለዚ ድሓር ብዝኸደ መንገዲ ናብቲ ዓዲ ክኣቱ ከሎስ እቲ ኣድጊ ቦይና ኣትዩ። ኩሉ ደሪቦ ናቲ ማለት እዩ። ስለዚ እዚ ማለት እንታይ ማለት እዩ? እቲ ዋና ቁም ነገር ሓዘሉ 12 እናሃለና ኢኹም ኢልና እዛ ቀልዲ ነጊርና ማለት እዩ። እዚ ማለት እንታይ ትርጉም ኢልና፣ ታሽዓይ ክፍሊ ዝተምሃርካዮ 10ይ ምስ ሓለፍካ እንድሕር ትገድፎ ኮንካ፣ which means ትሕዝ ዘይኮንካ ዘለኻስ ትድርባ ኢኻ ዘለኻ። ስለዚ ግዜኻን ጉልበትካን ኢኻ እናባኸንካ ዕድሜኻን እናቃፀልካ ኢኻ ትኸድ ዘለኻ። ስለዚ ነገራት እናተሓሓዝካ እናኣከብካ ዳ ክትከድ ኣለካ እምበር በዝሓዝካ ነገራት ክትከድ የብልካን ዝብል ቁም ነገር ሂቡኒ። ብጣዕሚ ዘድንቐና ደስ ዝብል ትምህርቲ እዩ። That's why እቲ ጥርሑ ዝቐረየ ኣድጊ ኮይና ከይንቐሪ ኩላና ሒዝና ንእቶ ማለት እዩ። That's why ሃፍትሽ ናብዚ ንክትበፅሕ እዘን ዕንጨት እናኣከብካየን መፂኻ ኣለኻ። እስካብ እዚ መምህር እዚ ክተመስግኖ ማለት ናተይና ተዘክሮታት ናይ ኤለመንተሪ እዩ። ኣብ ኤለመንተሪ ግዜ መቸም ከም ትፍለጥ ኣብ ክላስ ማለት ብዙ ረባሽ ተምሃራይ ኣሎ፣ ጎበዝ ተምሃራይ ኣሎ። እና ካብዞም ረበሽ ተምሃሮ ሓደ ግዜ እንታይ ይብሉና፣ በቃ ትምህርትስ ንእሽተይ ስልቺ ኢሉና፣ ተሰላቺና፣ ንሶቶም ሰልችዎም ካብኡ ንዓና እንታይ ኢሎምና፣ ባይ በቃ እስኪ ሎማዓንቲ እዚ ክላስ ንዕፀቦ ተባሂልና። ካብዞም ረበሽቲ ዲኻ እስኻ? ማለት ኣነ ሽዑ ኒውትራል እየ ነይረ፣ እዞም ረበሽቲ ከምኡ ኢሎምና ንክላስና ማለት እዩ። ካብኡ እቲ ተምሃራይ እውን ኣብዛኛው ኣግሪ ተሰማዕሚዑ፣ በቃ ተጎቲቱ ተሰማዕሚዑ። ከዛ እቲ ክላስ ተዓፅዩ። ካብኡ እዚ መምህር ይመፅእ ኣሎ፣ በቃ ተኳሕኳ ፀጥ፣ ተኳሕኳ ፀጥ። በቃ ኣት ዘይንድ ድሓር እዚ ሞኒተር ገለ ዝፈሪሑ ድሓር በቃ ኖ፣ ኖ፣ ንክፈቱ ኢሉ ከፊትዎ። ሰኣቴ ኣጋጣሚ ካብኡ ንኩላትና እንታይ ድዩ ቀፂዕና? ፅሬት ደብተር ኩሉ ኩላ ፅሒፋ ዝነበረት ክልተ ሓንቲ። ካብ ክንደይ ነይሩ? ኣይ፣ ካብ ኣጋጣሚ ኮይንኩ ሓሙሽተ እየ። ከምኡ ከይትገብር ገለ ጥቂቕ እናቲ መምህር፣ ኣይ፣ ያው ለባም እዩ ነይሩ። ያው ቁልዕነት እዩ፣ ናብ ቁልዕነት ዘክሮታት እዩ። ዝሮ ግን ከምኡ ኣይትገብሩ፣ ከምኡ ኣይትገብሩ። ኣነ ካብ ብዙሕ ዝመሃረሉ መምህረይ ማለት እዩ፣ ብጣዕሚ ዘይርስዓን እስካዕ ይጥቀመላ ዘለኹን ማለት እዩ። ተማሃራይ ክጭነቕ ኣለዎ፣ ግን እቲ ጭንቀት ብመጠን ክኸውን ኣለዎ ኢሉ። ማለት ተማሃራይ መብዛሕትኡ ፈተና ክብል ተሎ እዩ፣ ፈተና ክበሃል ተሎ እዩ ዘንብብ። ስለዚ ብዙሕ ክጭነቕ የብሉን። ኣብቲ ፈተና ክበሃል ተሎ ዝጭነቕ ብዙሕ ሲ እንዳቐነሰ ቆቁሩ ተዝጭነቕ ብጣዕሚ መምሃሪ ኮይናትኒ። ርኢኹም እዚ ትጭነቕ። ዋይ። ያው ኣነ እኳ ብጣዕሚ ዘይርስዖም ዓብዪ ትምህርቲ ዝሃቡኒ መምህር ኣለዉ። ያው ካብቶም ቅድሚት መምህር ክበሃል ከሎ ናብ ርእሰይ ዝመፁ ሲ ሓደ መምህር ነይሮም፣ ብዕድመ እውን ዕብይ ዝበሉ ነይሮም እዮም። ግዴታ ክምህሩና ከለዉ ሓንቲ ምኽሪ እኒኣ ማለት እዩ። ንስኻትኩም ሲ ኣእምሮ ምስራሕ ምኽሪ ወይ ከዓ ብደንቢ ሳይኮሎጂ እዩ ዘድልየኩም ኢሎም እዮም ዝሓስቡ ነይሮም። ደድሕሪኦም እቲ ትምህርቲ ዘስዕቡልና ነይሮምና። ሓደ መዓልቲ እንታይ ይብሉና፣ ወጣት ሴቭ ክገብር እኒአዎ፣ ከመይ ገይሩ ሴቭ ክገብር እኒአዎ ኢሎም ንኸምህሩና ብመስተ ገይሮም እዮም ነጊሮምና ማለት እዩ። ሎቲ ኣሚሎም ሓደ ዝሰቲ ሰብ ሰለስተ ቢራ ሰትዩ ገዝኡ ሰላም ዝኣቱ እንድሕር ኮይኑ፣ ሓሙሽተ ሰትዩ እንድሕር ዘውፀአን ኮይኑ፣ እንድሕር ዝሕሞ ኮይኑ ማለት እዩ። ተን ክልተ ናይ ፅባሕ እየን፣ ኣይትጠቐመን፣ ንፅባሕ ኣሕድረን እያ ትብለካ ዘላ ባዕላ ይብሉኻ። ኣይትጠቐም ዘይኮነስ ዘድልየካ ተጠቐም፣ ንፅባሕ ይጠቕም። እንተዘይኮይኑ ግን ተመላሊእናልካ፣ ሎሚ እውን ይቐትላልካ ኣለዋ እዮም ዝብሉ። ሶ ሎማዓንቲ ዘድልየካ ጥራሕ ተጠቐም፣ ናይ ናጋ ኣይትንካእ እዩ። ሓንቲ መምህርና ነርና ተምህረናስ ውሕጅ ሰኔ ውሰድኩም ኢላት። እንታይ ማለት እዩ? ማለት እንታይ ማለት? ጋሻ ውሕጅ ዲኹ? ተኸታተልቲ እውን ኣብ ኮመንት ኣቕምጡ። ውሕጅ ሰኔ ውሰድኩም ትርጉሙ እውን ግምትኩም እውን ኣቕምጡ። እና መጀመርያ ኣብ ክላስ ብጣዕሚ ደኺሙና ነይሩ። ዝኾነ ኣብ ካሊእ መፅናዕቲ ካሊእ ሓዲርና፣ ካብኡ ንፅባሒት ፈተና እዩ ነይሩ፣ ናይ ካሊእ ፈተና ናይታ መምህር ንሳ ድማ ናታ ነይርዋ ፐሬድ ተምህረሉ ስሩዕ ትምህርትን ማለት እዩ። ካብኡ ኣብቲ ስሩዕ ትምህርቲ ኣቲና እናሃለና ብጣዕሚ ናይ ሓያል ፀሓይ እኒሄ፣ ሓያል ሙቐት፣ ሙቐት እዩ እኒሄ ኣብቲ ክላስና። ካብኡ ምስዚ ሓደ ዓርከይስ ከይተረደአና ማለት እዩ። እናተረዳእና ከምዚ እናበልናስ ለካ ተገዳዲምና ክልቴና ከድና። ኣይርደአና ኣሎ፣ ናብ ካሊእ ዓለም ግን ከድና ንሕና። ካብኡ በቃ ጭራሽ እዛ መምህር ድማ ትከታተለና እያ ነይራ። ይከታተሉኒ ኣለዉ ኢላ ስለ ትከታተለና ነበረት። ካብኡ መወዳእትኡ ተሪኣ ፀዊዓ ፀዊዓ ናቲ ናቲ ተበለት የለን ዝሰምዕ። ካብኡ መወዳእትኡ እዛ ቾክ ድብሪ ተብል እሞ ኣብዚ ከባቢ ይዓልብ። ካብኡ ድሕሪኡ እንታይ ነኺእኒ ኢለ መፂኣ ድማ በርደግ ይብል። በርደግ ምስ በልኩ ዝዓርከይ እውን በርደግ ይብል ምሳይ። ክልቴና በርደግ ምስ በልናስ ውሕድ ሰነ ይወሰድኩም ኢላ። ኣነ ተረዲኣትኒ እዚኣ። ውሕድ ሰነ ሲ ተምሃራይ ውፅኢት ምሸይሪ። ትብለቆ ማለት እዩ። ከምኡ ኣይተሓሰብን እያ ነይራ። ኣነ ከዓ ከምኡ ኢለ ተገሚተ። ብቻ ውሕድ ሰነ ተገሚቶም እዮም ወፂኦም ማለት እያ ሓሲባ መስለኒ። ውሕድ ሰነ ደፊኡ ደፋፊኡ ናብዚ ኣብፂሑና ኣሎ።